ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 48 ክፋል። እቲ ዘገርም ግን ናብ ዝጥዕማ ኣቢላስ ካብ ናቱ ዝበልጽ ህይወት ተስተማቕር ኣላ። ምስ ዝመረጸቶ ሰብ ተመርዕያ። እሞ ኸኣ እቲ ዝመረጸቶን ዘፍቅራን ኣካየዲ ስራሕ ናይ ኮላይዶስኮፕ፣ ወላ እውን 10 ዕጽፊ ዕምሪ ህይወቱ እንተሰርሐ ንደረጅኡ ክበጽሖ ዘይክእል ሰብ። እንታይ ስለ ዝሸፈነኒ እየ ማዕረ ኩሉ ዓሼ ክሳብ ብኣምበር ዝተታለልኩ? ናታን ብውሽጡ ብጣዕሳ ኣንጸርጸረ። ንኣማ እንተዘይጠልማ ነይረስ ኩሉ ነገር ኣንጻር እዚ ምኾነለይ ነይሩ። ንዓኻ ከሳቕየሎም ዝኽእል ኣሽሓት ሜላታት እዮም ነይሮምኒ። ኣማ ተዛረበት። እንተኾነ ካብ ትጽቢተይ ወጻኢ ኣምበር ብዝበኣሰ ኣገባብ ቀዲማትኒ። ኩሉ ዝነበረካ ዘበለ ከሲርካዮ። ዝተረፈካ ክሳብ ዘይብልካ ዝኸፍአ ነገር ኣብ ልዕሌኻ ክፍጽም ድላይ የብለይን። ካብዛ ሰዓት እዚኣ ብዛዕባ ዝመጽእ ህይወተይ ክሓስብ ጥራሕ እየ ዝደሊ። እዚ መስሪሕኩሞ ዘለኹም ናይ ተንኮል ጸለመኹም ካብ ንጽባሕ ምሕሳብ ኣየሰናኽለንን እዩ። ስለዚ ናታን፣ ካብዛ ሰዓት እዚኣ ተጸዊጋ ርእሳ ናብ ኣፌት እቲ ሬስቶራንት ኣቕኒዓ እናኣመልከተት፣ ገጽካን ልምጽማጽካን ክርእየካ ኣይደልን እየ። ናብ ጥቓይ ገጽካ ከይትቐርብ። ኪድ ውጻእ! ኪድ ውጻእ! ቅድሚ ሕጂ ደፊራ ከምዚ ዓይነት ቃላት ተጠቂማ ኣነኣኢሳቶ ኣይትፈልጥን እያ። ሓዲስዎ ብስንባደ ዝብሎን ዝገብሮን ጠፊእዎ ደንዘዘ። ኩሉ ሰብ ብጎቦ ዓይኑ እናጠመተ ዝስሕቆ ዘሎ ኮይኑ ተሰምዖ። ንነብሱ ከም ሓንቲ ዘይትትንከፍ ክብርቲ ዝሓስባ ዝነበረ ውርደት ኣረኻኺብላ። ሻርሙጣ ንሓንቲ ሕስርቲ ሰብ ትጸርፈሉ ቃል እዩ። ሻርሙጣ ኢሉ ንኣማ ከም ዝጸረፋ ምስ ዘከረ ኣጣዓሶ። ጠንቂ ናይዚ ኩሉ ጭካኔኣ ንሳ እታ ጸርፊ ኮይና ተሰማዓቶ። ወላ እኮ ንኽምልሰላ ኣፉ ይኽፈት፣ ኣጻብዕታ ምስ ኣጻብዕቲ ኤሪክ ተጣሚረን ምስ ረኣያ ግን ኣይወዓሎን። ኣማራጺ ስለ ዘይነበሮ ካብቲ ወዲቕዎ ዝነበረ ምድሪ ቤት ተሲኡ፣ ኩሉ ኣብቲ ሬስቶራንት ዝነበረ ዓሚል ብኣግርሞት እናረኣዮ ካብቲ ሬስቶራንት ወጸ። ካብቲ ሬስቶራንት ወጺኡ ኣብ ሓደ ጽምው ዝበለ ቦታ ምስ በጽሐ፣ ኣጻብዕቱ ዓሚኹ ነቲ ኣብ ቅድሚኡ ዝነበረ መንደቕ ብቑጥዐ ኣላተሞ። ወላ እኮ ይጠዓስ ክገብሮ ዝኽእል ኣይነበሮን። ስልጣኑን ዝንኡን ጥራሕ ኣይኮነን ከሲሩ፣ ክሳብ ናብ ሓደ ክብረት ዘይብሉ ሰብ እዩ ኣንቆልቂሉ። እዚ ሳዕቤን ናይቲ መታለሊ ኮይኑ ኣብ ልዕሊ ኣማ ዝፈጸሞ ክሕደት እዩ። ብፍታዉ ዝፈጸሞ እዩ። ኢድ ሸናሒት ጸናሒት ኮይንዎ። ነዊሕ ኣይጸንሑን። ኤሪክን ኣማን እውን ካብቲ ሬስቶራንት ተተሓሒዞም ወጹ። ናታን ቁሩብ ድሕሪ ምህድኡ ንኣማ ከርክባ ደድሕሪኣ ጎየየ። እንተኾነ መገዱ ብተሓጋጋዚ ኤሪክ ተዓጽወ። ተስፋ ኣይቆረጽካን ዲኻ? ወይስ መሊስካ ክትዋረድ ኢኻ ደሊኻ? ምርዕዋት ምዃኖም ዳርጋ ረሲዕዎ እዩ ጸኒሑ። ዳርጋ ነቲ ኣብ ኒውዮርክ ዝበለጸ ሰብ እያ ተመርዕያ። ደድሕሪኣ ጎዩ ክገብሮ ዝኽእል ኣይነበሮን። እቲ ዝደለየቶ ክገብረላ ዝኽእል ሰብኣይ እዩ። ናይቲ ኩሉ እቲ ዝበደልኳ ክኽሕሳ ስለ ዝደለኹ ጥራሕ እየ። ናታን ተዛረበ። ዝኣዘዘትኒ ንኽገብረላ ድልው እየ። ካሕሳኻ ኣየድልያን እዩ። ሉክ ረጊኡ መለሰሉ። ክሳብ ሚስተር ሮበርት ዋልታ ዝኾነላ ደጊማ ትጉዳኣሉ ምኽንያት ኣይክህልዋን እዩ። በጃኻ ኢለካ ኣይተስሕቐና። ንነብስኻ ማዕረ ሚስተር ሮበርት ተወዳድራ ከይትህሉ። ኖ፣ ኖ። ናታን ዘረባ ምስ ጀመረ ጣልቃ ኣተወቶ። ሉክ፣ ኣማ ንዝርርቦም ክትሰምዖ ዝጸንሐት እያ ትመስል። ንሉክ ናብ መኪና ንኽቐርባ ጸውዓቶ። ሉክ ድሕሪ ካብቶም መጻምድቲ መልእኽቲ ምቕባሉ ናብ ናታን ተመሊሱ ተዛረበ። ንኣምበርን ማርክ ዊቲከርን ሕቡእ ርክብ ከም ዘለዎም መዓስ ኢኻ ፈሊጥካ ትብለካ ኣላ? ኣብ ሻምፓይን ሆቴል ቁጽሪ 29 ደርቢ 30። ናታን መለሰ። ኣብ ዓራት ብሓደ ከለዉ እየ ረኺበዮም። እቲ ሆቴል ናይ ሓለዋ ካሜራታት ኣለዎም። የቐንየለይ። ኣማ ሓንቲ ቃል ተዛሪባ ማዕጾ መኪና ዓጸወቶ። ደጊማ ቁልሕ ክትብሎ ኮነ ክትምለሶ ድላይ ዝበሃል ኣይነበራን። ድሕሪ መልሲ ኣማ ምስምዑ ኣብ እንግድዑ ከቢድ ጽዕነት ተሰኪሙ ከም ዝጸንሐ እሞ ዘውረዶ ፍኹስ በሎ። ኣካሉን ስነ ኣእምሮኡን ብተኣምር ዝሃድኡ ኮይኖም ተሰምዕዎ። ስለምንታይ እየ ንኽንድዚ እዋን ኣማ ማዕረ ክንደይ ኣገዳሲት ሰብ ምዃና ከየለለኹዋ ጸኒሐ? መኪና ኤሪክ ሞተራ ኣተሲኣ ክሳብ ትኽወሎ ጠመታ። ኣማ ንኽትምለሶ ተስፋ ዝበሃል ከም ዘይብላ ፈሊጡ ሙሉእ ብሙሉእ ተስፋ ቆረጸ። ኣማ! ኣማ ንናታን ከተመስግኖ ከላ ከም ንሓደ ሓላፊ መገዲ ሓሲባ እያ። ልዕሊ ኩሉ ዘገድሳ ናታን ብኸመይ ተረዲእዎ ዘይኮነ ስምዒት ኤሪክ እዩ። ምስ ናታን ዝነበረ ሕሉፋ ሎሚ ኣርባዕተ ነጥቢ ገይራትሉ እያ። ካብ ሕጂ ኣብ ጎኒ ኤሪክ ኮይና ንቕድሚት ምጉዓዝ እዩ። ኤሪክ፣ ክትዛረብ ጀመረት። ሕማቕ ዝበሃል ክስምዓኪ የብሉን። ኤሪክ ጣልቃ ኣትዩ ተዛረበ። እዚ ናይዚ ዘለኽዮ ሕሉፍኪ እዩ። ስክፍታኣ ተረዲእዎ ንምዕጉርታ ኣፍኲሱ ተንከፎ። እንድሕር ደኣ ሩፍታ ዘይስምዓካ ኣሎ ኮይኑ፣ ስለምንታይ ይስምዓኪ የለን ንነብስኺ ሕተትያ። እቲ ኣብ ሕሉፍ ዘጋጠመ ሕማቕ ዕድልኪ እዩ ምሳይ ኣራኺቡኪ። ኣማ ሃንደበት ሰሓቐት። ቃላት ናይ በዓል ቤታ ንእለትዮም ንመንፈሳ ኣሐዲሶሞ። ሚስተር ሮበርት፣ ስለቲ ኩሉ ሓልዮትካ ብልቢ እየ ዘመስግነካ። ደኒኑ ንእዝና ኣፍኪሱ ሰዓሞ። ናብ ሕቑፉ ኣትያ ንምሉእ ኣካላታ ፍስሃ መጠወትሉ። ምስ ኤሪክ ንዘለዋ ምስጢራዊ ርክብ ናታን ከየልሕኾ ዝብል ስክፍታ የብላን። ብዘይብኡ ደጊሙ ዳርጋ ክኣምኖ ዝኽእል ሰብ እውን ኣይክረክብን እዩ። ብዘይብኡ ኤሪክ እውን ገለ ናይ ጥንቃቐ ስጉምትታት ኣቐዲሙ ወሲዱ እዩ። ወላ እኮ ንናታን ጸግዑ ተትሕዞ ካብቲ ተሸሚማቶ ዘላ ጸላም ገና ኣይተናገፈትን ኣላ። ንዊቲከርን ኣምበርን ብሕማቕ ኮነ ብጽቡቕ ዳርጋ ደሃዮም ዝገብር ሰብ ኣይተረኸበን። ኣማ እያ ብዓይኒ ኩሉ ከም ሓንቲ ሰይቲ ብዙሓት ትጽረፍ ዘላ። ኣምበር ልዕሊ ሰባ ዝጎርሐ ድዩ ዝመስላ ዘሎ? ኣማ ብኣግርሞት ሓሰበት። ነቲ ዝደለየቶ ንኽትበጽሖ ዝተባህለቶ ንኽትገብር ድልውቲ እያ ነይራ። ዘይገበረቶ ኸኣ የብላን። ሰይቲ ኤሪክ ምዃነይ ምስ ፈለጠት ደኣ እንታይ እያ ክትብል? ኣምበር ንግዜኣ ኣብ ተንኮል ምእላምን ስርቅን እያ ኣሕሊፋቶ። ኣብ መወዳእታ ግን ኣማ ዘይኮነት ንሳ እያ ብዘይ ወላ ሓንቲ ተሪፋ። ምናልባት ናታን ቁሩብ ተረዲእዎ ሕልና ዝሰኹዐ እዩ ዝመስል። ንሕቶ ኣማ ብዘይ ዝኾነ ሽፍንፍን ግልጽልጽ ኣቢሉ ዝነገራ። ኣማ ነዚ ዘይተወድአ ሽግራ ንምፍታሕ ተወሳኺ ምንቅስቓስ ከይጀመረት ኤሪክ ሓደ ስጉምቲ ሓለፋ። ሉክ፣ ናብ ሻምፓይን ሆቴል ሰብ ስደድ። ናይ ማርክ ዊቲከር ናይ ነፍሲ ወከፍ ናብቲ ሆቴል ዝበጽሓሉ መዝገብ ይኹን ቪድዮ ደልየዮ ኣለኹ። ኣምጽኣለይ። ኣብ ተመሳሳሊ ግዜ ሊዛ እውን ሓድሽ ርኽበት ረኸበት። ሓደ ን6 ወርሒ ንማርክ ዊቲከር ዝከታተሎ ዝነበረ ጋዜጠኛ ረኺበ ኣለኹ። እዚ ዘይበሃሉ ዘይሕጋውያን ተግባራት እናፈጸመ ከሎ መርትዖታት ሒዙ ኣሎ። ኣብ ዝሓጸረ ግዜ ንሓቅነት ከተረጋግጽሎም ትኽእሊ ኢኺ። ኣይንተሃወኽ ሊዙ፣ ረጊእና ንሓዞ። ኣማ ተዛረበት። ንኸምዚኦም ዝበሉ ጋዜጠኛታት ቅድሚ ምምስጋኖም ምምርማሮም እዩ። ብዘይብኡ ክንዲ ዝረኸበት መርትዖ ትርከብ፣ ነቲ ዝተቐበለቶ ሽልማት ብላዕ ይኹን ዘየድልዩ ነገራት ከም ዘይፈጸመት ኣየረጋገጹላን እዮም። ንሓንቲ ክትፈትሕ ኢልካ ጉያ ጉያ ውጽኢታዊ ዘይክኸውን ይኽእል እዩ። ብዛዕባ ፍታሕ ናይ ሽልማት እንታይ ከም ትገብር ኣብ ጸቕጢ ከላ፣ ኣብ ገጻት ናይቶም ናይ ዓመታዊ ብሉጻት 10 ሞዴላት ዝሽልሙ ሽማግለ ሓደ መግለጺ ወጸ። ቀዳመይቲ ዝኣምኑላ እንተ ነይራ ብዛዕባ ማርክ ዊቲከር እዩ። ብድሕሪ መጋረጃ ተሓቢኡ ብዝገበሮ ስምምዕ ሕጊ ከም ዝጠሓሰ፣ ከም ውጽኢቱ ናይ ሓሶት ድምጺ መረጻ ኣመስሪሑ ኣብ ክንዲ ካልእ ዝግብኣ ሞዴል ንኣምበር ምስ ብሉጻት 10 ከም ዘእተዋ። ስለዚ ብሰንኪ ዝገበርዎ ሸለልትነት ሕድገት ንኽግበረሎም ይቕሬታ ሓተቱ። ኣብ ካልኣይ ትሕዝቶኦም ብዛዕባ ናይታ ዓመታዊ ውጽኢታዊት ተባሂላ ትሽለም ሽልማት እዩ። ናይ ኩሎም ኣብቲ መረጻ ናይ ዝተሳተፉ ዲያኖ ኣስማት ናብ ህዝቢ ግልጺ ገበርዎ። ናይ ማርክ ዊቲከር ስም ምስኦም ኣይነበረን። ልዕሊ ኩሉ ነቲ መረጻ ርትዓዊ ዝገብሮ ብቁጽራዊ ሓቅታት ዝተሰነየ እዩ። ቁጽራዊ ሓቅታት ንናይ ጽልዋን ኣበርክቶን ሞዴላት ናይቲ ዓመት፣ እተን ኣማ ዝተሳተፈትለን ትካላት፣ ኣብዛ ዓመት እተን ኣስማተን ብብዝሒ ኣብ ናይ ኣሜሪካ መርበብ ኢንተርነት ተጠዊቐን ፈተሻ ዝተኻየደለን እየን። እዚ ብቁጽራዊ ሓቂ ንምስናይ ምስ ተዘርዘረ፣ ካብተን ናይተን ካልኦት ሞዴላት ዝተሳተፈን ትካላት ጸብለል ኢሉ ይረአ ነበረ። ነዚ ሓበሬታ ከም በዓል ማርክ ዊቲከር ክሰርቅዎ እንተደለዩ እውን ኣይክእሉን እዮም። ወላ ጸላእቲ ኣማ ዝቕበልዎ ሓቂ እዩ። ኣብ ናይ ምሸት ሰዓታት እዞም ናይቲ ሽልማት ሽማግለ ንብቐጥታ ዝመሓላለፍ ቃለ መሕተት ተዳልዮም ከም ዘለዉ ሓበሩ። ነቲ ሽልማት ዝምልከት ዝኾነ ሕቶ ክምልሱ ድሉዋት ምዃኖም ንኹሉ ኣረጋገጹሉ። ወላ እኮ እዞም ናይ ሽልማት ሽማግለ ነቲ ዝተፈጠረ ሽግር ንምፍትሑ ዓቢ ስጉምቲ ይሰጉሙ፣ ኣማ ግን ሓንቲ ናይ መወዳእታን መረጋገጺ ከም ተድልያ እያ ትኣምን። ናይዞም ሽማግለ መርትዖ ኣብ ዓራት ከም ዘየደየበት መረጋገጺ ኣይኮናን እዩ። እቲ ሽልማት ከም ዝግብኣን ንጽህቲ ምዃናን ባዕላ ከተረጋግጸሎም ይድለያ። እዚ ኩሉ እናጓሃረ ዝኸይድ ዘሎ ጸለመኺ በቲ ዝተፈጠረ ዜና ጥራሕ ከይመስለኪ። ተሓቢኦም ላምባ ዝኹዕሉ ሰባት ስለ ዘለዉ እዮም። ኤሪክ ነቲ ሉክ ዘምጽኣሉ ሓበሬታ ዝሓዘ ወረቐት እናረኣየ ተዛረበ። ኣየኖት ሜድያታት እየን ኣብ ትሕቲ ቁጽጽር ካምፓኒኡን ኣብ ትሕቲ ቁጽጽር መቀናቕንቱን ዝኾና ካምፓኒታት ዘለዋ ኣጥዕዩ እዩ ዝፈልጥ። ዝርዝር ናይተን ንጸለመኺ ዘጓህራ ዘለዋ ሜድያታት ረኣየን። ኩለን ኣብ ትሕቲ ኤች ወርልድ ዝርከባ እየን። ኣብ ናይ ፈረንሳ መገሻኺ ደኣ ካልኦት ሓደሽቲ ጸላእቲ ዝፈጠርኪ ኢኺ ትመስሊ። ዘሰክፍ ግን የብልክን። ውዒሉ ሓዲሩ ንንጽህናኺ መስክሩለይ ኣይከድልዮን እዩ። ኣማ ንኣካላት ሰብኣያ ከም መተርኣስ ምስ ተተርኣሰቶ ምቾትን ሙቐትን ተሰምዓ። እዚ እናረኣኻ እሞ ክሳብ ሕጂ ምስ ኤች ወርልድ ክጽንበር እዩ ዘሎ ድላይካ? ግድን ከኣ እምበር ኣማ ነዚ ገጢሙኪ ዘሎ ጸለመ ቀልጢፍኪ ንኸይትብድህዮ ዝያዳ ዘኽበዶ ናትኪ እሙናት ምሕደራዊ ጉጅለን ትካላትን ስለ ዘይብልኪ እዩ። ንኽትበጽሕዮ ትደልዪ ዕላማ ክትቃለስሉ ዶ ኣይኮነን ዘለኪ? እዚ ኸኣ ምስ ኤች ወርልድ ከጽንሓኪ እዩ። ብርግጽ ንመጠኑ ዝሓለወ ውድድር ኣይትፈርሕን እያ። ንኣማ ምስተን ኣቋራጭ ተጠቂመን ኣብ ላዕሊ ዝበጽሓን ክበጽሓ ዝፍትናን ዘለዋ ኣወዳዲርካ ዝዓበየ ናይ ቃልሲ ተመኩሮ እዩ ዘለዋ። ክሳብ ዝኣኽላ ንላዕልን ታሕትን ኢላ እያ። ምስቲ ጸልማት ምሽጎራጉር ናይዚ ኢንዳስትሪ እኹል ዝኾነ ሌላ እዩ ዘለዋ። ልዕሊ ሕሉፋ ከፍርሓ ዝኽእል ኣጋጣሚታት ክንደየናይ ከይጓነፍዋ፣ ልዕሊ ብተፍቅሮ ሰብ ክትጥለም ዘቐንዙ እሞ እንታይ ኣሎ እዩ? ብውሽማ ሕጹያ ብተደጋጋሚ መጻወድያ ተጻዊዱላን ግዳይ ኮይናን። ብኻብ ሓንቲ ዝዓበያ ትካላት ናይ ኢንተርቴይንመንት ኢንዳስትሪ ኣብ ብላክሊስት ኣትያ። ስለዚ ንሳ ዘይኮነት ነተን ዝተሃላለኻኣ ዘለዋ ክትፈርሐን ዘለዋ፣ ንሰን እየን ክፈርሓኣ ዘለወን። ነዚ ሓሳብ ድሕሪ ብውሽጣ ምስልሳላ ርግእ በለት። እቲ ክሳብ ኣፍ ልባ ክስጎድ ጀሚሩ ዝነበረ ጸቕጢ ክነፍስ ጀመረ። ሃኒ፣ ክትዝክርዮ ዘለኪ ኮላይዶስኮፕ ናተይ እያ፣ ኣነ ኸኣ ናትኪ እየ። ማዕጾ ገዝኦም ከፊቶም እናኣተዉ ኤሪክ ተዛረበ። ጸላእቲ ክህልዉኺ ምስ ዘይትደልዪ፣ ንዓኺ እቲ ዝቐለለ እዩ። ኣብዚ ኢንዳስትሪ ጸላኢኪ ክኸውን ዝደሊ ሰብ ኣይምተረኸበን። እንተኾነ ከምኡ ዓይነት ኣካይዳ ክትከዲ ከም ዘይትደሊ ይርድኣኒ እዩ። ኣማ ኣብ ኣካላት ኤሪክ ጉድጓድ ከም ዘሎ ዝያዳ ሙቐት ንኽትስሕብ ኣብ ሕቑፉኣ ዓሚቓ ንኽትኣቱ ፍሕትሕት በለት። ከም ሓሽሽ እያ ተወሊፋቶ። ዓጊባ ኣይትዓግቦን እያ። ጽቡቕ ኣለኻ። ሃንደበት ካብ ሕቑፉ ወጺኣ ተመጢጣ ኣብ ክሳዱ ኣጥቢቓ ሰዓመቶ። ንፍቕፍቕ እየ ኣቢለካ ዘለኹ። ኣብ ስምዒት ኣትያ ተዛረበቶ። ኤሪክ ነቲ ቃል ብትኽክል ድዩ ሰሚዕዎ ተጠራጠረ። ኣብታ ኣቐዲማ ዝሰዓመታ ክሳዱ ስዒማ ኣብ እዝኑ ኣፍኲሳ ድሕሪ ምስዓም ሕሹኽ በለቶ። ንፍቕፍቕ እየ ኣቢለካ ዘለኹ። ደጊሙ ነቶም ቃላት ሰሚዑ ምስ ኣረጋገጸ ቃል ኣየውጽአን። ተሰኪምዋ ናብ መደቀሲ ክፍሎም ከደ። ገጻ ከም ዘይቲ ዝተለኸየ እናኣብለጭለጨ ናይ ዕግበት ክምስታ ይረኣዮ ነበረ። ክሳብ ናይ መወዳእታ ክላገቡያ ድልያ። ብመገዲ ሕቑፉ ኣይኮነላን። ኪኖ ስምዒታ ንስምዒቱ ብትርግታ ልቡ ከተስተማቕሮ እያ ድልያ። እቲ ምስቶም ንብሉጻት 10 ሞዴላት ዝሽልሙ ሽማግለ ዝተባህለ ቃለ መሕተት ሰዓት 7 ናይ ምሸት ኮይኑ ሰዓቱ ኣኸለ። እቲ ንዕኦም ወኪሉ ንቃለ መሕተት ዝመጸ ኣብ ሓደ ብርኽ ዝበለ መድረኽ ባድላን ሽፉን ናይ ቆርበት ጫማን ገይሩ ንቃለ መሕተት ተዳልዩ ይረአ። ምስቲ ዘይሕጋዊ ፍጻሜን ኣጋጣሚታቱን ዝተኣሳሰረ ሕቶ ንኽምልስ እዩ ኣብ ቅድሚ ጋዜጠኛታት ንኽሕተት ኮፍ ኢሉ ነይሩ። እቲ ኣብ መንጎ ማርክ ዊቲከርን ግሎባልን ተኻይዱ ዝተባህለ ውዕል ሓቂ ድዩ? ሓደ ጋዜጠኛ ሓተተ። ኣየነይቲ ሞዴል እያኸ ኣብቲ መስርሕ ከም መወገይት ኮይና? እወ፣ ጽቡቕ ኣለኹም፣ ሓቂ እዩ። እቲ ወኪል ናይቶም ሽማግለ ተዛረበ። ክሳብ ሕጂ በጺሕናዮ ብዘለና ኣብቲ ዘይሕጋዊ ንጥፈታት ዝተሳተፈትን ተረባሒትን ዝኾነት ኣምበር ካብ ግሎባል እያ። ወላ እኮ ስማ ኣማ ኣብቲ ውዕል ይጸሓፍ፣ ክሳብ ሕጂ ዝጠሓሰቶ ሕጊ ግን ኣይረኸብናን። ኣማ ንጽህቲ ምዃና ዘመልክት ዝኾነ መርትዖ ኣለካ ድዩ? ካልእ ጋዜጠኛ ሓተተ። ወላ ደኣ ማርክ ዊቲከር ኣብቲ ናይ ብሉጻት ኣስተዋጽኦ ዝገበረት ሞዴል ኣየድምጽ፣ ነቶም ዘድመጹ ኣቐዲሙ ረኺቡ ብላዕ ሂብዎም እንተኾነኸ? ግሎባል ካምፓኒ ሓንቲ ካብተን ነውራማትን ዝሓሰራን ካምፓኒ እያ። ስለዚ ኣማ ነዚ በጺሓቶ ዘላ ደረጃ ንኽትበጽሕ እንተኾይና ኣብ ናይ ገሊኦም ጸለውቲ ሰባት ዓራት ተሰቒላ ክትከውን ኣለዋ። ሓቀይ ድየ ሚስተር? እቲ ወኪል ድሕሪ ናይቲ ጋዜጠኛ ሕቶ ምስምዑ እንታይ ተደልዩ ከም ዘሎ ተረድኦ። ኣብዚ ዘለዉ ንፍትሒ ንምድላይ ወይ ነቲ ናይቲ ገበነኛ ንምጽራይ ዘይኮነ ንኣማ ንምህራም ምዃኑ ተረድኦ። ከምዚ ዓይነት ሽርሕታት ኣብዚ ኢንዳስትሪ ብተደጋጋሚ ከጋጥም ርእይዎ እዩ። ሰባት ንኻልኦት ሰባት ብድሕሪት ተሓቢኦም ዘጥቅዕሉ ዓውዲ እዩ። እንተኾነ ነዚ ናይ ዓመታዊ ብሉጻት 10 ዝሽለማሉ ውዳቤ ከም መጥቅዒ ንኣማ ክጥቀሙሉ ይሓስቡ እንተለዉ ኣይሓለፉን። ኣይፋል እኳ ክውሕዶም እዩ። እቲ ወኪል ቅድሚ ምምላሱ ክምስ በለ። ኣብ ገጻት መርበብና እቲ መስርሕ መረጻ ናይ ውጽኢታዊት ሞዴል ከመይ ምንባሩ ዘርጊሕናልኩም ኣለና። እቲ ኣገዳሲ ነገር ክትፈልጥዎ ዘለኩም እቲ 70 ሚእታዊት ኣብ ቁጽራዊ ሓቂ ኣበርክቶ ናይታ ሞዴል ዝተመርኮሰ እዩ። ስለዚ ኣማ ኣብዚ ናይ 70 ሚእታዊት እንታይ ዓይነት ውጽኢት ከተመዝግብ ትኽእል ዘተ ዘድልዮ ኣይኮነን። እቲ ናይቶም ደያኑ ድምጺ ን30 ሚእታዊት ጥራሕ እዩ ሸፊኑ። ስለዚ ኣማ ኮነ ማርክ ዊቲከር ነዞም ኩሎም ደያኑ ብላዕ ንኽህብዎም ዓቕሚ ኣለዎም ኢልኩም ዲኹም ትኣምኑ? ሎማዓንቲ ኣብዚ ኮፍ ኢለ ዘለኹ ነቲ ዝፈልጦ ሓቂ ንኽዛረብ እዩ። እንድሕር ደኣ ሜድያታትኩም ንሓቂ ጎስየን ብዛዕባ ኣታዊታታተን ሓሲበን ንህዝቢ ናይ ሓሶት ዜና ክምስርሓ ይሓስባ እንተለዋ ናብ ካልእኹም ኪዱ። ንሕና መሳርሒኹም ክንከውን ኢልኩም ኣይትሕሰብዎ። እተን ካብተን ኣብኡ ዝነበራ ገለ ውሑዳት ሜድያታት ተልእኾአን ከም ዝተቓልዐ ምስ ተረድኣ ጋዜጠኛታተን ደፊሮም ነቲ ወኪል ክጥምትዎ ኣይከኣሉን። ጽቡቕ ኣለኹም። ግሎባል ኢንተርቴይንመንት ሓንቲ ነውራም ትካል እያ። እዚ ማለት ግን ኩሉ ኣብኡ ዘሎ ሰብ ሕማቕ እዩ ማለት ኣይኮነን። ንኣብነት ስድራኹም ገበነኛታት ወይ ተጣላዕቲ እንተኾይኖም ንስኹም እውን ከምኦም ኢኹም ማለት ድዩ? ኣነ ንኣማ ክፈርዳ ዓቕሚ ኮነ ሕልና የብለይን። እዚ ብዘይ ዝኾነ መርትዖ ኣማ ሰይቲ ብዙሓት እናበልኩም ተላብዖ ዘለኹም ዜና ሕልናኹም ሸይጥኩም ሰዓብቲ ንኽትረኽቡ ጥራሕ እዩ። ከም ዝመስለኒ እዞም ከምዚ ዝበልኩም ጋዜጠኛታት ኢኹም ሱር መሰረት ናይ ኩሉ እከይ ዘበለ። እቶም ዝበዛሕኹም ኣብዚ ዘለኹም ከም ዝመስለኒ ነቲ ተላቢዑ ዘሎ ወረ ኣማ ንኸተሳውሩ ጥራሕ ኢኹም። ካብዚ ዝዓቢ ገበን ግን የለን። ንኻልኢታት ኣዕሪፉ ቀጸለ። ብሰንኪ እቲ ኣብ ናይ ሽልማት መስርሕን ድሕሪ ሽልማትን ዘጋጠመ ዕግርግር ቅር ዝበለኩም እንተለኹም ንኹላትና ኣካየድቲ ሽማግለ ወኪለ ልባዊ ይቕሬታ ይሓተኩም። ኣማ ኣብ ሳሎን ኮይና ነቲ ብቐጥታ ዝመሓላለፍ ዝነበረ መደብ ጽን ኢላ ትሰምዖ ነበረት። እቲ ወኪል ብትብዓት ኣብ ብቐጥታ ዝመሓላለፍ ደፊሩ ኣብ ቅድሚ ኩሎም ከምኡ ኢሉ ክዛረብ ብምኽኣሉ ተደነቐት። ኣበይ ኣለኹ ከይበለ ንሓቅን ንጽህናኣን እዩ ደው ኢሉላ። ኣብዚ ግዜ ምእንቲ ሓቂ ቀኒዑ ዝዛረብ ክትርኢ ዳርጋ ተኣምር እዩ። ንበይና ሰማዒ ዘይብላ ተዛሪባ ምስ ወደአት ቴሌፎና ድምፂ ገበረት። ካብ ሊዛ እዩ። እቲ ናይ ማርክ ዊቲከር መርትዖታት ዘለዎ ጋዜጠኛ ኣይተሓባበረክን ኢሉ ኣቢድኒ። ምናልባት በቲ ዝሓቱ ዘሎ ብዙሕ ገንዘብ እንተተሰማሚዕና ግን ክሕግዘና ምዃኑ ቃል ኣትዩለይ። ኣማ ትሕት ክትብል እንተመረጸትስ ወላ እዚ ጋዜጠኛ እዩ ክብለጸላ ደልዩ። ሊዛ ረሲዕዮ። እዚ ብጸለመ ምፍርራሕ ጸሊአዮ ኣለኹ። ሃዲኣ ተዛረበት። ግን እኮ ሊዛ ንኽትቃወማ ዘረባ ጀመረት። እመንኒ፣ ካልእ ኣማራጺ ኣይንስእንን ኢና። ሊዛ ኣማራጺ ዘይብላ እያ ትመስል። ድሕሪ ናይ ነዊሕ ምስቲ ጋዜጠኛ ምጭቕጫቕ ጥራሕ ኢዳ ምምላሳ እዩ። ኣማ እዞም ከምዚኦም ዓይነት ጋዜጠኛታት ገንዘብ ይሕማሞም። እንተተረዳዲእናዮ ክሕግዘና ይኽእል እዩ። በንጻሩ እንተዘይተሰማሚዕናዮ ግን ኣንጻርና ክዕጠቕ ይኽእል እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።